ዝኸበርኩም ተኸታተልትና፣ ካብዚ ቀጺልና ዕላል ተመክሮ እዩ ክህልወና። ኣብዚ ናይ ዕላል ተመክሮ ምስ ዶክተር ላይነሽ ምውራስ ተመክሮ ኮይኑ፣ ኣብ ናይ ስራሕ ሕክምና ስንን ገጽን ምንጋጋን ውህደት ስራሕን ከመይ ዝኣመሰለ እዩ ብዛዕባኡ ዘተኮረ ጋዜጠኛ እስቲፋኖስ ግርማይ ኣዳልይዎ ኣሎ። ናብኡ ክሓልፈኩም። ኣብ ክፍሊ ሕክምና ስንን ገጽ መንጋጋን ቅርብ ኢልካ ንውሽጢ ኣብ እትዕዘበሉ እዋን፣ ንኣሽቱ መንእሰያት ሞያዊ ሓላፍነቶም ንምፍጻም ካብን ናብን ክወናጨፉን ስርሖም ብወኒ ክዓሙን ትዕዘብ። ንውሽጢ ምስ እትኣቱ ድማ፣ ኣብቲ ስራሕ ናይ ኣስታት 40 ዓመታት ተመክሮ ዘለወን ገዳይም ሓካይም ከይሰልከያ ኣብ ጽዑቕ ስራሕ ተጸሚደን ይጸንሓኻ። ልዕሊ 40 ዓመት ዝኸውን ናይ ስራሕ ተመክሮ ከነብል ክኢልና ኢና ማለት እዩ። ብሓንሳእ ከም ንሰርሕ ድማ 36 ዓመት ማለት እዩ። 32፣ 33 ዓመት ምስ ላይንሽ ጥራይ ሰሪሕና ኣለና ማለት እዩ። ኢለ ካብ 84 ማለት እዩ። ሕጂ ኦልሞስት ሲ 36 ገይረ ኣለኹ። ብዓወተይ ልክዕ ነይሩ እቲ ራእይ፣ ስክፍታ የለን፣ ስክፍታ የለን፣ ጽባሕ ወሊድኩም ኢኹም። ኣባላታ ዓባይ ዳዕሮ ኢሎም ዝገልጽዋ መስራቲት እቲ ኣሃዱ ዶክተር ላይንሽ ድማ ማዕረ ማዕሪኦም ትወናጨፍ። እዞም ኣብ መንጎኦም ናይ ዓሰርተታት ዓመታት ፍልልይ ዘለዎም ኣባላት እዛ ክፍሊ ብጽቡቕ መንፈስ ክረዳድኡን ብውህደት ክሰርሑን እንክትርኢ ድማ ዝያዳ ትግረም። እዞም ኣባላት ኣብ ስርሖም ዕዉታት እዮም። ምስጢር ዓወቶም ድማ ውህደት ስርሖም እዩ። ምስጢር ውህደቶም ከኣ እቲ ዝኣምኑሉን ኣብ መንጎኦም ዘሎ ዘይተበትከ ምውርራስ ተመክሮ ስራሕ እዩ። ኣብ ስራሕ ውህደት ንዓወት ናይቲ እትሰርሖ ስራሕ ዓብዪ ኣገዳስነት ዘለዎ እዩ። ምስ ትሕቴኻ ዘለዉ፣ ምስቶም ልዕሌኻ ዘሎ፣ ምስ ትሕቴኻ ይኹን ምስ ልዕሌኻ ዘሎ ኣባል ወይ መሳርሕትኻ ተወሃሂድካ ምስራሕ እቲ ቀንዲ ነቲ ናይ ስራሕካ ዓወት ዘጨብጠካ እሱ እዩ። ስለዚ ኣነ ከም ንውልቁ ብቕዓቱ ኣሚኑ ዝሰርሕ ውሱን ውጽኢት እዩ ከመዝግብ ዝኽእል። ስለዚ እቲ ኣነ ዝደፍኣሉ ንውልቅኻ ደይኮንካስ ትሰርሕ፣ ምስቶም ኩሎም መሳርሕትኻ ተወሃሂድካ እትሰርሖ ስራሕ ኣዝዩ ውጽኢታዊ ስለ ዝኾነ፣ እዚ ካብቲ ኣዝየ ዝጉስጉሰሉ እዩ። ውህደት ስራሕ ኣብዛ ገዛ ከምዚ ናይ ኣደን ደቃን ከምኣ ብዶክተር ላይነሽ ኣዝዩ ጥብቕ ኢላ እያ ምሳኻ ኩሉ ነገር ትሰርሕ። ሕጂ እሳ ስለ ዘላ ድማ ወላ እስኻ እውን እቲ ርእሰ ተኣማንነትካ ኣዕቢኻ ክትሰርሕ ሲ ኣየሸግረካን። ናይ ላይነሽ ፍሉይ ዝኾነ ውህደት ናይ ስራሕ ተበግሶ ናታ ኣሎ። ሕጂ እዚ ንሕና ወሪስና ስለ ዝመጻና፣ እቲኦም ደቅና ከኣ ልክዕ ካባና ከኣ ጠባይ ናይ ላይነሽ፣ ላይነሽ ክትበሃል ኮላሲ ቅድሚ ሰዓታ ኣብ ስራሓ ትርከብ፣ ስራሕ ስጋብ ሕጂ ዘየቋረጸት፣ ካባና ንላዕሊ ሲ ኣብቲ ስራሕ ዝያዳ ንሳ ኣላ። ንሳ እንድሕር ኣላ ሕጂ ንሕና ከኣ እቲ ንሳ ኮላ ከማን እንዳበልና ልክዕ ከምቲ ንሳ ነቲ ስራሕ ኣኽቢራቶ ሰዓት ኣኽቢራ ገለ ትኸይድ ብኸምኡ ስለ ዝዓበና እቶም ደቅና ከኣ ልክዕ ናህና እዮም ሒዞሞ። ሕጂ እቲ ምስጢር ሲ ናይዚ ገዛ እቲ ቤዝ ላይነሽ እያ እየ ዝብል ኣነ። ተመኩሮኣ፣ ክብሪ ናይ ስራሓ፣ ፍቕሪ ናይ ስራሓ፣ ፍቕሪ ናይ ሕሙማ ልዕሊ ኩሉ እዚ እዩ እቲ ምስጢር። እሱ ስለ ዘሎ ሕጂ ንሕና ወሪስናዮስ ኣብ ደቅና ከማን ንሱ እዩ ሓሊፉ። እቲ ውህደት ስራሕ ናይ መጀመርታ ኣብኦም ዝጸንሐ ጥምረት እዩ። ካብ ቀደም ካብ ገድሊ ጀሚሮም ሒዞሞ ዝጸንሑ ጥምረት ንዓና ከኣ ኣብዚ ሰዓት እዚ ብጣዕሚ እዩ ጠቒሙና። ምኽንያቱ ኣብኡ ዝነበረ ፍሉይ ዝኾነ ፍቕሪ ምስቶም ሕሙማት፣ ፍቕሪ ኣብ መንጎቶም ኣባላት ኣብዚ ከኣ ልክዕ ከምኡ እንዳዓበየ እዩ ጸኒሕና። ንሕና ከዓ ልክዕ ናብኡ እንዳኣተና ክንከይድ እንከለና እቲ ውህደት ኣዝዩ እንዳዓበየ ይኸይድ። መሊስና ከዓ ክንውስኸሉ ከዓ ንሕና ተስፋ ንገብር ማለት እዩ። ምስጢር ኣለዎ ብዕምቆት ንዝመርመሮ፣ ጻማ ሓልዮትኩም በዚ መንገዲ እየ ዝኸፍሎ፣ ዝኸፍሎ። ኣብዚ ክፍሊ እዞም ንኣሽቱን ገዳይም ሓካይምን ከም ስድራ ቤት ብኽፉት መንፈስን ምብህሃልን ይላዘቡ። እቶም ዓበይቲ የውርሱ፣ እቶም ንኣሽቱ ድማ ይወርሱ። እቲ ብቐሊሉ ክርከብ ዘይከኣል ናይ ስራሕ ተመክሮ ድማ ይኸስቡ። ምውርራስ ተመክሮ ኪኖ ዘለዎ ውልቃዊ መኽሰብ ኣብ ኣሳልጦ ስራሕ እውን ዓቢ ተራ ከም ዘለዎ እዩ እምነት እዞም ኣባላት። ንምዃኑ ምውርራስ ተመክሮ እንታይ ማለት እዩ? ኣገዳስነቱ ኣብ ስራሕከ ከመይ ይመስል? ዕዉት ሕብረተሰብ ኣሎ ክንብል እንድሕር ኮይንና፣ ንኹሉ ክብርታቱን ክእለቱን ተመክሮኡን ናብቲ ተካኢ ወለድኡ ብዝለዓለ ዓቐን ከውርስ ከሎ እዩ። ምውራስ ተመክሮ ክብል ከለኹ ኣነ ብሓደ ኣብነት ክገልጾ ይደሊ። ንሱ ኸኣ ሓደ ህፃን ወይ ሓደ ቆልዓ ኣብ ሕቖ ኣቦኡ ወይ ድማ ኣብ መንኩብ ኣቦኡ ተሰቒሉ ንሓደ ክሪኦ ዝደለየ ነገር ኣማዕድዩ ክርኢ እንከሎ ኢለ እየ ዝሓስብ። ምኽንያቱ እቲ ቆልዓ ክሳብ ዝዓቢ ብዙሕ ግዜ እዩ ዝወስደሉ። እቲ ቆልዓ ኣብ ሕቖ ኣቦኡ እንድሕር ደይቡ ግን ኣዝዩ ሓፂር ግዜን ውሑድ ዝኾነ ሓይልን ወይ ድማ ኢነርጂን እዩ ዘጥፍእ ዘሎ። ኣብ ሕቖ ኣቦኡ ተደይቡ ክርኢ እንከሎ ግን እቲ ኣቦኡ ዝሪኦ ዝነበረ ብምሉእ ሓሊፉስ ተወሳኺ ነገራት ንኽርኢ ዕድል ይኸፍተሉ ኣሎ። ምውራስ ተመክሮ ስራሕ ኣነ ብወገነይ ክገልጾ ከለኹ ዝኾነ ሓሳብ ድዩ ፍልጠት ድዩ ካብቲ ኣብቲ ስራሕ ዝጸንሓካ ሰብ ክትወስድ ከለኻ ወይ ክትመሃር ከለኻ፣ እሞ ከዓ ተማሂርካ ጥራይ ደይኮነ እንድሕር ወሪሰ ክትብል ኮይንካሲ ኣብ ግብርስ ከተውዕሎ ኣለካ ማለት እዩ። ኣብ ግብሪ ከተውዕሎ ከለኻን ክትሰርሓሉ ከለኻን ምውራስ ተመክሮ ክብሎ ይኽእል። ካብ ትምህርቲ ትኽ ኢልካ ክትመጽእ ከለኻ እቲ ዝጸንሓካ ከባቢ እቲ ዝጸናሕካዮን ክፈላለ ይኽእል እዩ። ሕጂ ሓደ ነቲ ስራሕ ንምልማድ ማለት እዩ። እንደገና ኣብ ስራሕ ከዓ ኣድማዒ ንምዃን፣ ካልኣይ ኣብቲ ነዊሕ ዓመታት እሶም ዝተመክርዎ ከዓ ብዙሕ ፍልጠት ንስኻ ዘይረኸብካዮ ኣብ ስራሕ ዝጸንሓካ ኣሎ። ሕጂ ቀንዲ ኣብ ስራሕ ኣድማዒ ንኽትከውን ማለት እዩ። ወሪሱ ናይ ቦታቱ ዝወረዶ ዝሓተትክዮ ይኸፍል ህለንዶ። ወሪሱ ናይ ቦታቱ እዚ ኣገዳሲ ክፋል ናይ ስራሕ እምበኣር ኣብዚ ክፍሊ ከም ባህሊ እዩ ዝርአ። ባህሊ ምውርራስ ተመክሮ ስራሕ። ምውርራስ ተመክሮ ስራሕ ነቲ ነባር ተካኢ ብምፍጣር ውሑስ ነገር ገዲፉ ንኽኸይድ፣ እቲ ወራሲ ድማ ኣብ ዝሓፀረ ግዜ ንዝተጠርየ ተመክሮ ብምጥቃም ዝበለጸ ናይ ስራሕ ምልከትን ዓያይነትን ክህልዎ ይሕግዝ። ምስጢር ናይዚ ኸኣ ከብሕና ብታሪኽን ተመክሮን ዝሰብሐ ስለ ዝኾነ ንዓና ዓቢ ተመክሮ እዩ። እዚ ኣሃዱ ሕክምና ኣብ ግዜ ሰውራ ኤርትራ ካብ ዝጅምር ኣትሒዙ ኣባላቱ እናመሃረን ተመክሮ ስራሕ እናተወራረሰን ጉዕዞ ገድሊ ዛዚሞም። ድሕሪ ናጽነት እውን ተመክሮኡ ነቶም ብትምህርቲ ወዲኦም ዝመጽዎ ፍረ ናጽነት ዝኾኑ መንእሰያት ኣባላቱ ተመክሮኡ የካፍል ኣሎ። እዚ ኣሃዱ እዚ ሲ ናይ ነዊሕ ክስታይ ተመክሮ ዘለዎ እንድዩ። ኣብ 77 ኣብቲ ሜዳ ዋላ እውን ኣብ ኤርትራ እንተበልና ዋላ ኣብቲ ግዜ መግዛእቲ ናይ ስኒ ሓኪም ዝበሃል ሲ ኣይነበረን። ምናልባት ወጻእተኛታት ነይሮም ክኾኑ ይኽእሉ እዮም። ኣብ ሜዳ ከዓኒ ኣነ ጥራይ እየ በዚ ሙያ እዚ ንሜዳ ተሰሊፈ። ምምዕባል ዓቕሚ ሰብ፣ ሙያዊ ዓቕሚ ሰብ ኣብ ህዝባዊ ግንባር ዓቢ ግምት ዝወሃቦን ብዙሕ ኣገዳስነትን ኣቃልቦን ዝተገብረሉ እዩ ነይሩ። ሕጂ እዚ ቀንዲ ዕላምኡ ከዓኒ ነቲ ዝነበረ ሕፅረታት ሙያዊ ዓቕሚ ንምብራኹን ንምስሳኑን ተካእትኻ ንምፍራይን እዩ ነይሩ። ሕጂ ናይ ትምህርቲ ቅጥዒ ደንብን ወፂኡ እዚ ናይ ዴንታል ቴራፒስት ፕሮግራም ከም ዝጅመር ተገይሩ። ቀፂሉ ክሳብ ናጽነት፣ ድሕሪ ናጽነት እውን ኣብ ኮሌጅ ኦፍ ሄልት ሳይንስ ኣብዚ ይቕጽል። ስጋዕ ሕጂ እውን ዝቕጽል ዘሎ ፕሮግራም እዩ። ኣብ ዴንታል ቴራፒስት ጥራይ ተሓፂሩ ንኸይተርፍ ሕጂ ዴንታል ስኩል ተኸፊቱ ብዲግሪ ዘመረቖም ሞያውያን ከበርክት ጀሚሩ። ሕጂ እዚ ካብ ዶክተር ላይነሽ ሲ ክሳብ ብሃገር ደረጃ ኢና መፂና ዘለና። መንግስቲ ብምሉእ እቲ መንእሰይ ወለዶ ከዓ ተረኪብዎ እዩ። ካብ ሓደ ሲ፣ ካብ ሓንቲ ዳዕሮስ ጨናፍራ ሰዲዳ ተኪኣስ እቲ ሞያ ከኣ ብኦም በቶም ደቅና እዩ ዝስራሕ ዘሎ። ወሪሱ ናይ ኣቦታቱ ዝወረዶ፣ ንዝሓተትክዮ ይኸፍል ህለንዶ። ወሪሱ ናይ ኣቦታቱ ዝወረዶ፣ ንዝሓተትክዮ ይኸፍል ህለንዶ። ድሕሪ ምምስራት እዚ ኣሃዱ እምበኣር፣ ዶክተር ላይነሽ ካብ መጀመርታ ዝኣመነትሉን ዓቲባ ዝሰራሓትሉን ምክፋል ዘለዋ ፍልጠትን ምኹስኳስ ሞያዊ ክብርታትን እዩ። ስለ ዝኾነ ድማ፣ እቲ ነባር ነቲ ሓድሽ ዝፈልጦ እናካፈለ፣ እቲ ሓድሽ ድማ ተመክሮ እናወረሰ ንኣድማዕነት ስራሕ ይዓዩ። ኣብ ስራሕ ተወሳኺ እቲ ናይ ሞያኦም ማለት ምሕካም ስኒ ዘለዎም ኣፍልጦ፣ ተወሳኺ እውን ካብዞም ገዳይም መሳርሕቶም ዝወርስዎ ኣገዳሲ ነገር ኣሎ። ንምዃኑ እዚኸ በዞም ንኣሽቱ ሓካይም ይውረስ ኣሎ ዶ? እቶም ቀንዲ ክውረሱ ዘለዎም፣ ኣነ ዝደፍኣሉ ኣጠቓቕማ ግዜኻ ወዲብካ ናይ ስራሕ ሰዓታትካ ምኽባር። ብፍላይ ኣነ ኣብ ሰዓታት ኣዝየ እየ ዝጸቅጥ። እዚ ዘይቅየር ልምዲ እዩ ደለኒ። ድሓር ኣብ ስርሑ ውፉይ ክኸውን ኣለዎ። ኣብ ስርሑ ሓቀኛ ክኸውን ኣለዎ። ሞይኡ ከፍቅር ኣለዎ ዝብል እምነት ስለ ዘለኒ ሕጂ ኩሉ ግዜ ኣብዚ ገዛ ብኸምዚ ኢና ንጓሳጎስ። ኣብ ሕሙማት ምቕሉል ኮይኑ ክቐርብ ከም ደለዎ። ሕጂ እዞም ሞያዊ ክብርታት እዚኣቶም ኩሉ ግዜ ክውረሱ ዘለዎም እዮም። ካብቲ ኣውራሲ ናብ ወራሲ ክምረሱ። ካብ መጀመርታ ነቲ መሳርሕትኻ ወይ ነቲ ተምሃሪኻ ብኸምዚኦም ክትጉስጉሶም ክትክእል ኣለካ። ስለዚ ዕዉታት ንኽንከውን ንሕና ነቲ ዘለና ክብርታት፣ ንዘለና ፍልጠት፣ ንዘለና ተመክሮ ብዘይ ገለ ዕቃቤታት ናብዞም ተካእቲ ወለዶ ከነውርሶም ጻዕርታት፣ ቀጻሊ ጻዕርታት ንገብር ኢና። ከምኡ ስለ ዝኾንና ከኣኒ ብዙሓት ክኢላታት ከነፍሪ ክኢልና ኢና። ሕጂ ኣብዚ ስራሕ ከም ሕክምና ስኒ ኣነ ክሪኦ እንከለኹ፣ ስራሕ ጥራይ ኣይኮንና እንወርሶ። እቲ ኣብቶም መሳርሕትና ዘሎ ባህሪ፣ ጠባይ፣ ንባዕሉ ኣብቲ መሳርሕትኻ ዘሎ፣ ኣብ ንሓድሕድካ ዘሎ ኢንተርኣክሽን ብጣዕሚ ክውረስ ካብ ዘለዎ ሓደ ዝዓበየ ነገራት ኢለ እየ ዝሓስቦ ኣነ። ስለዚ ንሕና ከዓ ቀጻሊ ንሓቶም፣ ዋላ ዝተሸገርናዮ ነገራት እንድሕር ኣሎ፣ ዋላ ብደገ ይኹን፣ ዋላ ኣብቲ ሶሻሊ ከይድና ነቶም ዝዓበዩ ወይ ድማ ነቶም ኣብ ቅድሜና ዘለዉ ካብኦም ተመኩሮታት ክንወርስ ኩሉ ግዜ ቀጻሊ ንሓቶም፣ ዘድልየና ደገፍ እንድሕር ኣሎ ድማ ቀልጢፍና ከይድና ካብኦም ክንረኽቦ ከም ዘለና ንገብር ማለት እዩ። ነካይዶ ጻዕሪ ኣነ ብፍላይ ብነብሰይ ነቲ ከውርሰኒ ኢልካ ቀሪብካዮ ዘለኻ ገዲም ሰራሕተኛ ናይቲ ስራሕ ድሌት ከም ዘለካ፣ ሙሉእ ብሙሉእ ምሽ ዘይተፈራረቐ ስራሕ ድሌት ናይቲ ስራሕ ከም ዘለካ መጀመርታ ብግብሪ ክትእምኖ ኣለካ። እሱ ንዕኡ ኣሚኑ እዩ ከዓ ሽዑ ተገዳስነት ኣብኻ ከሕድር ወይ ከውርሰካ ድጽዕር። ብርግጽ ይውረስ ኣሎ። ዝተፈላለየ ስራሕ ኣብዚ ይስራሕ እዩ። እቲ ክስራሕ ከሎ ከዓኒ ካባና ኣትሒዝካ ስጋብ ደቅና ኣብዚ ባዕላቶም እዮም ዳርጋ ንዓናስ ተበሪና ኢና፣ ባዕሎም እዮም ዝሰርሕዎ ዘለዉ ብዘይ ምግናን። ከማብሎ ስምዛ ሓላል ሃገር ምስ ስልጡናት ከደላድሎ፣ እዚ እንድዩ ተደልዩ፣ ነዚ እንዴ ተመልሚለ። እዚ ኣሃዱ እምበኣር ብዓይነቱ ፍሉይ ናይ ታሪኽ ድሕረ ባይታ ዘለዎ እዩ። ኣባላቱ ካብ ሓደ ናብ ውሑዳት፣ ካብ ውሑዳት ድማ ናብ ብዲግርን ዲፕሎማን ዝዓጠቑ ደቂ ናጽነት ከብጽሕ ዝኸኣለ ጨንፈር እውን እዩ። መስራቲት እዚ ጨንፈር ዶክተር ላይነሽ ንታሪኻ ንድሕሪት ተመሊስካ ኣብ እትፍትሸሉ እዋን ድማ ንባዕሉ ካልእ ዛንታ እዩ። ዶክተር ላይነሽ ኣብ ኣዲስ ኣበባ ዓብያ። ወለዳ ብሞት ዝተፈለይዋ ዶክተር ላይነሽ ምስ ሓዋ ኮይና እያ ትምህርታ ትከታተል ዝነበረት። ኣብ ቤላሩስ ድማ ብዓውዲ ሕክምና ስኒ ብማዕርግ ዶክትሬት ተመሪቓ። ብድሕሪ እዚ ዶክተር ላይነሽ ንነብሰይ ይጥዓመኒ ኣይበለትን። ትምህርታን ፍልጠታን ነቶም ንስለ ናጽነት ኤርትራ ኣብ በረኻ ወጺኦም ዝቃለሱ ዝነበሩ ኣሕዋታ ከተገልግለሉ እያ መሪጻ። እጃማ ከተበርክት ናብ ሰውራ ኤርትራ ኣቋሚታ። ገድሊ ብጠበንጃን ቦምባታትን ምስ ጸላኢኻ ገጢምካ ዝግበር ቅልስ ካብ ኮነ፣ እቲ ስራሕ ብኣግኡ ከቢድ ከም ዝኸውን ርዱእ እዩ ነይሩ። ዶክተር ላይነሽ ግን ኩሉ ምእንቲ ሃገር ስለ ዝነበረ ብሓጎስ እያ ተቐቢላቶ። ካብ ምቾት ናብራ ኤውሮጳ ምረት ናብራ ገድሊ መሪጻ። ኣብ ጉዕዞ ሰውራ ኤርትራ ድማ ብቐሊል ዘይግመት ተራ ተጻዊታ። ንሳ ንሞያኣ ዝትክኡ ብዙሓት መንእሰያት ስለ ዘፍረየት ኩሉ ግዜ ሕብንቲ እያ። እዞም መንእሰያት እውን ተወፋይነትን ተመክሮን ናይ ዶክተር ላይነሽን ካልኦት ገዳይም ኣባላት እዚ ክፍልን ብዝግባእ ተረዲኦም ወትሩ ንኽፈልጡን ንኽወርሱን ምስ ተሃንጠዩ እዮም። ከም ውጽኢቱ ድማ ዕዉት ስራሕ ይሰርሑ። ንርእሶም ይበልሑን ዝያዳ ሓላፍነታውያን ድማ ይኾኑ። ይዝከረኒ ኣብ 77ሲ ምስ ኣተኹስ ኣብ ብሊቓት እንድየ ተዓሊመ። እቶም ኣብኡ ድዕለሙ ዝነበሩ ግን ካብ ትምህርቲ ምጽእ ዝበሉ፣ ገሊኣ ከማን ትምህርቲ ደይወደአት፣ ንኣሽቱ እዮም ነይሮም። ከም ንእሽተይ እሳቶም ዝገብርዎ ገብር፣ እሳቶም ዝዛረብዎ ዝዛረብ፣ ናቶም ቋንቋ እየ ዝገብር። ሕጂ ዓባይ ኮይነስ ኣይስምዓንን እዩ። ሕጂ እቲኦም ምሳይ ደቀይ ከም ንኣሽቱ ኣሕዋተይ ነይረን፣ ብፍላይ እተን መጀመርያ ግራጅዌት ደበልክወን ዴንታል ቴራፒስት፣ እሳተን እውን ንኣሽቱ እየን ነይረን። እሳተን ሕጂ መሳርሕተይ ኮይነን ኣቲና ወሊደን ደቀን ከማንሲ ዓብየን፣ ዳርጋ ገሊአንሲ ኣባላት ድኾና ኣለዋ ደቂ ደቅና። ሕጂ እዚ እንታይ እዩ? ናይ ብሓቂ እዩ። ክሳብ ሕጂሲ ናታቶም ክስታይ ይመስለኒ ኣነ ክሳብ ሕጂ እምበር ምስዚ ዕድመይሲ ክሰርሕ ከማን ኣይግብኣንን እዩ። ሕጂ ግን ማዕሪኦም እሰርሕ። ሕጂ ምስኣቶም ከምዚ ኢለ ክሰርሕ ምኽኣለይሲ እቲ እሳቶም ዝገብርዎ ገብር፣ እሳቶም ድብልዎ ዝዛረብ ገለ ሕጂ ኣነ ገና ንእሽተይ ዘለኹ እዩ ዝመስለኒ። መቸም ንእሽተይ መንእሰይ ምዃን ከም መንእሰይ ምዃን ደቕንኣኒ ነገር የለን። ኣቦይ ዝግሲ እንታይ ትደሊ እንተዝብለኒ፣ ናብ መንእሰይ ምለሰኒ ምበልኩ። ነትዓብ ወፍሪ ተሓበኑ ብዓወተይ፣ ልክዕ ነይሩ እቲ ራእይ። ስክፍታ የለን፣ ስክፍታ የለን፣ ጽባሕ ወሊድኩም እዩ። ብርሃነ ፖልዮ ቀዳማይ ተሓካሚ ዶክተር ላይነሽ እዩ። ንሱ እውን ሓዊዩስ ኣባል እዚ ኣሃዱ ክኸውን በቒዑ እዩ። ንሱ ኣብዚ ኣሃዱ ዝተማህሮን ዝኸሰቦን ተመክሮን ፍቕሪ ስራሕን መዳርግቲ ኣልቦ ምዃኑ እዩ ዝዛረብ። ዶክተር ላይነሽ ኣደ ሕክምና ስኒ እያ። ምኽንያቱ ስጋብ ሕጂ፣ ቀደም እውን እቲ ዝነበረ ኣባል ትምህሮ ዝነበረት ብምሉኡ ከየሰከፋ ብምሉኡ እቲ ክእለታ ኣብ ሞያኣ ኣረኪባቶ እያ። ድሕሪ ምስራሕ ናይቲ፣ እቲ ምስፍሕፋሕ ናይቲ ናይ ሕክምና ኣብ ነፍሲ ወከፍ ኣሃዱታት ፋሕ ኢሉ እቲ ሰብ ልክዕ እቲ ዝመሃረቶ ሞይኡ የገልግል ነይሩ እዩ። ፍሪኣስ ሪኣ እያ፣ ኣብ ሜዳ ከላ እያ ፍሪኣ ሪኣ መጀመርታ። ዕድል ስለ ዝሃበና፣ እቲ ዝነበራ ክእለት ስለ ዘረከበት፣ ምሳና ኣትያ ኣብ ውሽጢ ማዕረ ናህና እያ ትወስድ ሕሙማት። ምሳና ኣትያ ኣብ ዝኾነ ማእቶት ይኹን ኣብ ዝኾነ ስራሕ። ሕጂ መን እዩ ሓኪም፣ መን እዩ ኣይሓኪምን ዝፍለጥ ነገር የለን። ሕጂ እቲ ሞያኣ ከም ዘረከበት በዚ ኢኻ ትሪኦ። እቲ ፍሪኣሲ ፈርዩ ኣብ ድሕሪ ናጽነት ድማ ነዞም ደቂ ናጽነት ድማ እቲ ፍሪኣ ዝነበረ ፈርዩ ዝረኣየቶ ኣፍርዩ ሪኣቶ እያ ስጋብ ሕጂ። ሕጂ ምስ ደቂ ደቃ እያ ትሰርሕ ዘላ። ምስጢር ኣለዎ ብዕምቆት ንዝመርመሮ፣ ጻማ ሓልዮትኩም በዚ መንገዲ እየ ዝኸፍሎ፣ ዝኸፍሎ፣ ዝኸፍሎ። ኣድሓነት እውን ገና ካብ ጓል 6 ዓመት ኣትሒዛ ምስ ዶክተር ላይነሽ ዝተጸንበረት ኣባል እያ። ንሳ እውን ድሮ ኣሰር ዶክተር ላይነሽ ስዒባስ ነቲ ዝኸሰበቶ ክእለት ስራሕ ምስቲ ንሳ እውን ኣብቲ ዓውዲ ኮይና ዝደለበቶ ተመክሮ ደሪዓ ተመክሮኣ ኣብ ምውራስ በጺሓ ኣላ። ካብ 84 እንድየ ተማሂረ ኣነ። ቅድሚኡ እውን ከም ዝበልካዮ ብንእሽተይ ኣትሒዘ ዶክተር ላይነሽ ኣዕብያትኒ። ሕጂ እቲ ሞያ ኸኣ እግሩ እግሩ ኸኣ ምስቲ ትምህርቲ ኣካዳሚ ወሲደ እቲ ሞያ ኸኣ ክኣትዎ ክኢለ። እቲ ምውርራስ ከኣ ካብ ዶክተር ላይነሽ ናባና ሓሊፉ ኣሎ፣ ካባና ኸኣ ናብ ደቅና ሓሊፉ ኣሎ። ሕጂ እዚ፣ እቲ ስራሕ ብጣዕሚ ዝካየድ ዘሎ፣ ብፍላይ ኣብ ዲፓርትመንት ናህና ክንሪኦ ከለናሲ እቶም ንኣሽቱ ኣዝዮም በላሕቲ እዮም። ክንደይ ይጥዕም ሽም እስክትሽም፣ ኣሃ፣ ሽም እስክትሽም፣ ኣሃ፣ ሽም ኣታ ዝዓወት ክንደይ ይጥዕም። እቶም ንናጽነት ዝቃለሱ ዝነበሩ ተጋደልቲ ኣባላት እዚ ኣሃዱ፣ ነቶም ፍረ ናጽነት ዝኾኑ ደቆምን ደቂ ደቆምን ዘለዎም ውህሉል ተመክሮ የውርሱ ምህላዎም ሓበን እዩ ዝስምዖም። እቶም ንኣሽቱ ወለዶ እውን ካብቶም ገዳይም ኣባላቶም ተመክሮ ስራሕ ይኸስቡ ምህላዎም ንነብሶም ከም ዕድለኛታት እዮም ዝቖጽርዋ። ብጣዕሚ እዩ ሓበን ዝስምዓኒ፣ ኩርዓት ዝስምዓኒ፣ and ዕድለኛ ኢለ እየ ከኣ ንነብሰይ ዝሓስባ። ምኽንያቱ እቲ ኣነ ሒዘዮ ዝጸናሕኩስ ከምቲ ኣብ መጀመርታ ገሊጸዮ ዝነበርኩ ኣብ ሕቖኦም ኮይነ እየ ኣነ ሕጂ ነቲ ካልእ ነገር ክሪኦ ዝፍትን ዘለኹ። መሊሰ ከኣ ንዕኡ ክውስኸሉ እየ። ግን ብዙሕ ስቴፕ ክሓልፎ ዝግብኣኒ ንሳቶም ስለ ዝሓለፍዎ፣ ብዙሕ መንገድታት ንሳቶም ሓሊፎሞ፣ ሕጂ ኣብኦም ክሪኦ እንከለኹ እዚ ነገር እዚ ብጣዕሚ እዩ ደስ ዝብለኒ፣ ኣዝየ እየ ከኣ ዝሕጎስ፣ ክጥቀመሉ ከኣ ይጽዕር እየ። እዚ ከምዚ ፍሉይ ክብሪ ምሻሎ ካብ ኣብ ጀነሬሽን ዘይድገም ሰብ ኢኻ ትረክብ ዘለኻ። ሌጀንድ ከምኡ ዓይነት። ሕጂ ምስኡ ቀሪብካ ክትሰርሕሲ፣ ምስኡ ናቱ ተመክሮ ናይ 40 ዓመት ብነጻ ክትወሃቦስ ቀሊል ነገር ኣይኮነን። ዓቢ ጸጋ እዩ። ናይ ብሓቂ ምሻሎ ክትሪኦ ከለኻሲ፣ ክሳዕ ሕጂ እውን ንክንድዚ ዓመት ተሰሪሑ ከይዕረፋ ኣባና ምርካበን ንሕና ዕድለኛታት ኢና። ነቲ ተመክሮ ሲ ንክንወርስ ሲ ኣዝዩ ባይታ ፈጢሩልና ኣሎ ንዓና ማለት እዩ። ሕጂ ሲ ጸግዒ ሃሊና ንሰርሕ ኣለና ማለት እዩ። ብጣዕሚ ዕድለኛ እየ እብል ኣነ ደኣ። ዕድለኛ እየ እብል፣ ምኽንያቱ እሶም ካብቲ ዘይነበሮም እዮም ክሰርሑ ጀሚሮም ማለት እዩ። ሕጂ ንስኻ ከዓ ሓደ ሓደ ግዜ ገለ ገለ ነገራት ክጎድለካ ናይ ግድን እዩ ማለት እዩ። ሕጂ ኣብቲ ዘየለ ከም ዘሎ ንሕሙምሲ በቲ ዘለካ ከመይ ገይረ የዕግቦ እየ ኢልካ ኢኻ ትሓስብ፣ እቲ ካብኦም ትወስዶ ማለት እዩ። ሕጂሲ ንሕናስ ብጣዕሚ ዕድለኛታት ኢና። ቅድሜና ዝጸንሑ፣ ቅድሜኻ ሓኪም ኣብቲ ዝመጻኻዮ ስፍራ ክጸንሓካ ብጣዕሚ ዕድለኛ ኢኻ። ኣነ ናይ ብሓቂ ሕጉስቲ እየ፣ ሕጉስቲ እየ። ምኽንያቱ በይንኻ ክትሰርሖ ከለኻን ተካእቲ ኣፍሪኻ ምሳኻ እግሪ እግርኻ ኮስኪስካ እቲ ስራሕሲ ሸር እዩ። ናይ ብሓቂ ካባኻ ናብ ደቅኻ ክትሕልፎ ከም ዘለኻስ ናይ ብሓቂ እዩ ዘሐጉሰኒ። ድሕሪ ናጽነት ኣብ ዘለናዮ ሓርነታዊ ግዜ ከኣ ብጣዕሚ ይሕበን ኣነ። ተበርየ ከም ዘለኹ ወይ ዶክተር ላይነሽ እውን ተበርያ ከም ዘላ፣ ኣፍረይቲ ተኪኣ ኣብዚ ትሰርሕ ከም ዘላ ከኣኒ ናይ ብሓቂ ኢና ንሕጎስ፣ ይሕብነኒ ኢኻ። ወሪሱ ናይ ኣቦታቱ ዝወለዶ፣ ዝሓተትክዮ ይኸፍል ህለንዶ። ወሪሱ ናይ ኣቦታቱ ዝወለዶ፣ ዝሓተትክዮ ይኸፍል። ኣብ መወዳእታ ኣባላት እዛ ክፍሊ ንኹልና ብሓፈሻ ንመንእሰያት ድማ ብፍላይ ለበዋ ኣለዎም። ለበዋ ንናይ ሓባር ዓወት። እዚ ኣብ ሰውራ ኤርትራ ዝተጠርየ ተመክሮ ብዝግባእ ሰንሰለቱ ከይተበትከ ንክቕጽል፣ እቶም ሰብ ታሪኽ ነውርስ፣ እቶም ወረስቲ ድማ ንፋሕትር፣ ንፈትሽ፣ ንሕተት እዩ ናይ መወዳእታ ቃሎም። መቸም መንእሰይ ብፍላይ ኣብዚ ግዜ እዚ ብዙሕ ብልጫታት እንዲ ደለዎ። መንእሰይ ኣብ ኩሉስ መንእሰይ የድልየካ። መንእሰይ ክትሃንጽ እንድሕር ኮንካ መንእሰይ የድልየካ። ሃገር ክትከላኸል እንድሕር ኮንካ መንእሰይ የድልየካ። ዝኾነ ብዓቢኡ እውን ሃገር ክትህሉ እንድሕር ኮይናስ መንእሰይ እዩ ደልየካ። ስለዚ እቲ መንእሰይ ውፉይ ክኸውን ኣለዎ። ሃገራዊ ፍቕሪ፣ ብሃገራዊ ፍቕሪ ዝነደደ ክኸውን ኣለዎ። ተመክሮ ክቐስም፣ ክጽዕር ክኽእል ኣለዎ። ተወፋይነት ክህልዎ ኣለዎ። ተበግሶ ክህልዎ ኣለዎ። ናይ ኣያታቱን ናይ ኣቦታቱን ሕድሪ ተሸኪሙ ንኹሉ በዲሁ ሃገር ይኹን ትካል ይኹን ከማዕብል ዝኽእል ክኸውን ኣለዎ ዝብል፣ ማለት ካብቲ ናይ ቅድም ኣቦታቱን ክብርታትን ወሪሱ ንሃገር ጠጠው ከብል ዝኽእል መንእሰይ ክህሉ ኣለዎ። ቀዳማይ ነገር ብትምህርቲ ዝበሰሉ፣ ካባና ንላዕሊ ዝበሰሉ ንሳቶም እዮም። ነቲ ዘለዎም ናይ ትምህርቲ ብተመክሮ ከኣኒ ምስዞም ዓበይቲ ኣቦታቶም ኣዴታቶም ከኣኒ ቀሊል ኣይኮነን። ብተመክሮ ክትወርስ፣ ተመክሮ ክትለምድ፣ ተመክሮ ክትመሃርሲ ቀሊል ስለ ዘይኮነ፣ ነቲ ናይ ትምህርቲ ዘምጽእዎ ዕድላት ብተመክሮ ከኣ ክወርሱ ዕድል ገይሮም ጠባይ ዓቕሊ ክገብሩ ምጽንታ የሕልፍ ማለት እዩ። መጀመርታ ድሌት ክህልወካ ኣለዎ። ኣብቲ ደለኻዮ ስራሕ ድሌት እንተዘይብልካ ወላ ሓንቲ ክትስጉም ኣይትኽእልን ኢኻ። ካብኡ ዝዓበየ ጻዕሪ፣ ትዕግስቲ፣ ኩሉ እዚ ንስራሕካ ሓጋዚ ነገር ዝኾነ ንነዊሕ ከሰጉመካ ዝኽእል ነገራት ክትዓጥቆ ኣለካ እብል። ቀጻሊ ነቲ ኣብ ቅድሜኻ ዘሎ ነገራት ወይ ድማ ከም ሓደ ዕድል ርኢኻ ክትጥቀመሉ እንተዘይክኢልካ ንነብስኻ ኢኻ ትጎድእ ዘለኻ። ዝኾነ ዓይነት ኩነታት ይኹን ዝኾነ ዓይነት ሰብ ይኹን ብዘየግድስ ካብኡ ክትወስዶ ዘለካ ምኩር እንድሕር ኮይኑ ጠባዩ ድዩ ዋላ እቲ ስርሑ ድዩ ዋላ እቲ ዘለዎ ሶሻል ኢንተራክሽን ድዩ ብዘየገድስ እንታይ እዩ እታ ዘላ ፖዚቲቭ ናቱ እንዳወሰድካ ክትከይድ ኣለካ ኢለ እየ ዝሓስብ። ምኽንያቱ ተዘይወሲድካ ወይ ድማ ክትቆልብ ተዘይተዳሊኻ ኣብ መሬት እንዳወደቐ እዩ ክኸይድ። ንስኻ ሉዝ ትገብር፣ ካልእ ሰብ ኣይጥቀመሉን። ነቶም ብድሕሬኻ ዝመፁ ጀነሬሽንካ ኣይተሕልፈሎምን ኢኻ ማለት እዩ። ብዙሕ ፃዕሪ እዩ ከዓ ዝሓተካ ባዕልኻ ክትጎይ እንድሕር ደሊኻ። ስለዚ በዚ ከምዚ ዝረኣናዮ እንድሕር ኮይኑ ብዙሕ ተመክሮ ዘለዎም ሰባት ኣለዉ ኣብ ዙርያና፣ ንዕኦም ክንጥቀመሎም እየ ኣነ ዝመኽሮም ማለት እዩ። ሓደ እቲ ኣብቲ ስፍራ ወይ ከዓ ኣብቲ ሞያ ዝፀንሖም ሰብ ተራ ሰብ ከም ዘይኮነ፣ ኣብ ተመክሮሲ ብዙሕ ነገር ከም ዘሎ ክኣምኑ ክኽእሉ ኣለዎም። ድሕር ኣሚኖም ከዓ ክመሃሩ ወይ ከዓ ካብኡ ፍልጠት ክወስዱ ክደልዮም ማለት እዩ። ሕጂ ክፈልጡስ ኣለዎም፣ ማስ ክደልዩ ኣለዎም ካብ ውሽጦም። ግድን ኣብ ስራሕ ዝፀንሓካስ ብዙሕ ነገር ሒዙ ከም ዝፀንሓካስ ክትኣምን ክትክእል ኣለካ። ንሱ እዩ ጻማና፣ ንሱ እዩ ሓበና ኩርዓትና፣ ንሱ እዩ ጻማና። ወሪሱ ናይ ኣቦታቱ ዝወለዶ፣ ንዝሓተትክዮ ይኸፍል ህለንዶ። ወሪሱ ናይ ኣቦታቱ ዝወለዶ፣ ንዝሓተትክዮ ይኸፍል ህለንዶ።